ራይ ኣዚ ኸበርኩም ተኸታተልቲ ኣብዚ ናይ ኢሎም መዓንቲ 9 ነሓሰ ንፓስተር ሙሴ የተምነዎ ሒዘልኩም ቀሪበ ኣለኹ ኣብቲ ከምቲ ዝረኣኹምዎ ኣብዚ ናይ ኢሎም መዓንቲ መደብና ፖለቲካን እምነትን ኣብ ዝብል ትሕዝቶ ኢና ክንዘራረብ ማለት እዩ። ስለዚ ኣቐዲመ ነቶም ኩሎም ኣብ ኩሉ ኩርና ዓለም ኮንኩም ነዚ መደብ ትከታተሉ ኣቐዲመ ብዙሕ ምስጋና ከቕርብ ይፈቱ። በዚ መዓልቲ እውን ከምዚ ኢልና ክንራኸብ ምኽኣልና ንእግዚኣብሔር ነመስግኖ። ኣብ ርእሲኡ እውን ንካልኦት ክከታተልዎ ከዓ ሸር ክትብልዎ ከዓ ብክብሪ ዕድመኩም። ቁሩብ ብዛዕባ ፓስተር ሙሴ ተምነዎ ከም መብዛሕትኡ ኤርትራዊ መንእሰይ ካብ ዘፍቅራ ሃገሩ ንስደት ኣምርሒው ኣብ ሃገራት ኣፍሪቃ ኣብ ሱዳን ኣብ ኬንያ ድሕሪ ምፅናሕ ብ2006 ናብ ሕቡራት መንግስትታት ኣሜሪካ ኣትዩ ማለት እዩ። ብዛዕባ ደረጃ ትምህርቱ መባእታን ማእከላይን ላዕለዋይን ደረጃ ኣብ ከተማ ኣስመራ ድሕሪ ምዝዛሙ ኣብ 1999 ንወተሃደራዊ ታዕሊም ሳዋ ወሪዱ ኣብ ኣሃዱታት ክፍለ ሰራዊት 16 ተመዲቡ ከም ኣጋር ሓኪምን ተዋጋኣይ ሰራዊትን ኮይኑ ኣገልጊሉ ኣብ 2002 መልቀቂ ፈተና ላዕለዋይ ደረጃ ተፈቲኑ ኣብ ዩኒቨርሲቲ ኣስመራ ተፀምቢሩ ናብ ትምህርቲ ናይ ትምህርቲ ፅምኢ ስለ ዝነበሮ ኣብ ኣሜሪካ ምስ ኣተወ ብቐጥታ ኣብ ሚኒሶታ ናይ 4 ዓመት ስነ መለኮት ወይ ከዓ ቴዎሎጂ ከምኡውን መፅሓፍ ቅዱስ ቢብሊካል ስታዲስ ቀዳማይ ድግሪ ኣፅኒዑ ቀፂሉ እውን ናይ 3 ዓመት ናይ ማስተርስ ዲግሪ ብኣተሓሳስባ ክርስትያን ወይ ከዓ ክርስትያን ቶት ዝብል ብዛዕባ እምነትን ማሕበራዊ ሂወትን ማለት ፌዝ ኤንድ ፓብሊክ ላይፍ ክርስትያናዊ ማሕበራዊ ስነ ምግባር ማለት ክርስትያን ሶሻል ኤቲክስ ከምኡውን ማሕበራዊ ፍትሒ ማለት ሶሻል ጃስቲስ ዝኣመሰሉ ዞባታት መፅናዕቲ ዘካተተ ትምህርቲ ኣፅኒዑ። ፓስተር ሙሴ ከምኡ ብምቕፃል ክላሲካል ስታዲስ ማለት ክላሲካል ፅሑፋት ግሪካውን ሮማውያን ዝብል ዓውዲ ናይ ካልኣይ ማስትሬት ዲግሪ ክሕዝ ኣምላኽ ኣብቂዕዎ ኣሎ ማለት እዩ። ኣብዚ እዋን እዚ ከም መቐፀልታ ብጥንታዊ ምዕባለ ግሪኮሎጂን ጥቓ ምብራቕን ማለት ክላሲክ ኤንድ ኒር ኢስተርን ስታዲስ ዝብል ንኣመፃፅኣን ኣፀሓሕፋን ትርጓምን ጥንታውያን ፅሑፋት ዕብራይስት ግሪክን ላቲንን ዝድህስስ ዞባ መፅናዕቲ ኣብ ዩኒቨርሲቲ ሚኒሶታ ይቕፅል ኣሎ ማለት እዩ። ዝኸበርኩም ተኸታተልትና እዚ ትሕፅር ዝበለ ብዛዕባ ፓስተር ሙሴ ተምነዎ ዘለኒ ሓበሬታ እዩ። ፓስተር ሙሴ ብዘይካ እዚ ኣብቲ ናይ ዕርቅን ሰላምን ዝበሃል ኣብ ሚኒሶታ ዘሎ ናይ ኤርትራውያን ዝተፈላለዩ ፖለቲካዊ ውድባትን ምንቅስቃሳትን ከዓ ኣብቲ ሽማግለ ከምዘለውን ይፈልጥ እየ ማለት እዩ። ሎ መዓንቲ ግን ብዛዕባኡ ዘይኮንና ብዛዕባ ፖለቲካን እምነትን ወይ ከዓ ፖለቲካን ሃይማኖትን ዝብል ኢና ክንዛተ። ስለዚ በዚ ኣጋጣሚ ደጊመ ካልኦት ኣዝዩ ኣገዳሲ ኣርእስቲ እዚ ጉዳይ እዚ ሕጂ ኣብ ፖለቲካዊ ቅልውላው ስለ ዘለና ወይ ከዓ ኣብ ናይ ደንቢ ፍትሒ ስለ ዘለና ጥራይ ዘይኮነ ኪኖ እሰያስ ኪኖ ኣብቲ ሰላምን ራህዋን ኣብቲ ናይ ምዕባለ ጉዳይ ኣብ ንጓዓዘሉ እዋን እውን ኣብ ሕብረተሰብና ኣዝዩ ኣገዳሲ ዝኮነ ፅላት እዩ ማለት እዩ ወይ ከዓ ሳብጀክቲ ወይ ከዓ ቶፒክስ እዩ ማለት እዩ ወይ ከዓ ጉዳይ ወይ ኣጀንዳ ስለ ዝኮነ ኩላካትኩም ሸር ክትገብርዎ ብክብሪ ዕድመኩም። ካልኣይ ከዓ እዚ ጉዳይ እዚ ከዓ ንኣመንቲ ወይ ንጴንጤ ወይ ንገለ ጥራይ ዘይኮነስ ንኩሉ ቲ ክርስትያን ብሓፈሻ ኦርቶዶክስ ኹን ካቶሊክ ኹን ጥራይ ዘይኮነስ ዝኮነ ብዛዕባ ሓደ ኣማኒ ሰብ ኣብ ጉዳይ ሃገሩ ኣብ ፖለቲካ ጥራይ ዘይኮነ ግን ኣብ ዝተፈላለየ ፅላታት ኣብ ቁጠባ ክኸውን ክእል እዩ ማሕበራዊ ጉዳያት ክኸውን ክእል ካልእ እውን ክህልዎ ዝግባእ ተሳትፎ ኣብ ዝብል ምርኩስ ዝገበረ ሓፈሻዊ ትሕሶ ዘለዎ ኢና ክንዘራርብ ማለት እዩ። ስለዚ ዝኸበርኩም ተኸታተልትና ንፓስተር ሙሴ ተምነዎ ናይ ዕምባባ ብምሃብ እንኳዕ ድሓን መፀኻ ብምባል ብዝተፈላለየ ክትገልፅሉ በዚ ኣጋጣሚ ክዕድመኩም ፈቱ። ብቐጥታ ናብቲ መደብ ንምእታው ፓስተር ሙሴ ብመጀመርያ እንኳዕ ድሓን መፀኻ ነዚ ዕድል ማለት ዕድመ ኣኽቢርካ ኣብዚ መደብ ክቲ ቃለመጠይቕ ንክንገብረልካ ፈቃደኛ ብምዃንካ ብስም ተኸታተልቲ ኣዝየ ብዙሕ ኣመስግነካ። يغني لي تيدروس حوي انا ون
ዕድመ ስለ ዝገበርካለይ የመስግነካ ፅቡቅ ሙድሓን መቼም ሕፅር ዝበለ ከም ልምዲ ፓስተር ብምዃንካ መጠን ኣብ ቤት ምግቢ ከድካ ዋላ ኣብዝኾነ ከድካ ብፀሎት ካብ ምጅማር ከም ልምዲ ክህሉ ክእል ኸውን እሞኒ ብፍላይ ከዓ ብፍላይ ኣብዚ ሕጂ እዋን ህዝብና ኣብ ዘለዎ ኩነታት ምርኩስ ብምግባር ብፍላይ ኣብ እስር ቤት ዘሎ ኣሎ ኣብ ስደት ዘሎ ኣሎ ኣብ መከራ ፀቢብዎ ዘሎ ኣሎ በዚ ናይ ኮሮና ቫይረስ እውን ኣብ ጭንቂ ዘሎ ሓሳብ ዘሎ ኣብ ሕማም ዘሎ ኣካል ሕብረተሰብና ኣሎ ሞኒ ኣብኡ ፎካስ ብዝገበረ ኣተኪርካ ሕፅር ዝበለ ብፀሎት ክጅምሮ ዕድመካ የቐኒ ኣለይ እሞ ንፀሊ እግዚኣብሄር ኣምላኽና ነመስግነካ ኣለና ስለ ረድኤትካ ሰማይን ምድርን ኣብኡ ዘሎ ኩሉ ፍጥረታት ዝገበርካ እግዚኣብሄር ንዓና እውን ብሂወት ተንብረና ዘለካ ንስኻ ኢኻ እሞ ተመስገን ሕጂ ከዓ እግዚኣብሄር ኩነታትና ኩሉ ኣብ ቅድሜኻ ጉህድ እዩ ንሕና ምናልባት ኣብ ውሑስ ሃገር ኣብ ውሑስ ቦታ እኳ እንተለና ብዙሓት ወገናትና ግን እግዚኣብሄር ኣብዘይ ውሑስ ቦታ ክሳዕ ብጥሜት ዝሳቀዩ ዘለዉ እውን ኣለዉ እሞ እግዚኣብሄር ኢድካ ክትዝርግሕ ፍትሒ ክተውፅእ ኣሎም መላእኽ ካልኢኽካ እውን እግዚኣብሄር ጎይታ ሰራዊት ሰላም ክትገብረሎም ክትዝክረና ካብ ላዕሊ ካብ ኣርያም ይፅሊ ኣለኹ ወኣቦ እዚ ሎም መዓንቲ እንዘራረቦ ብዛዕባ ክርስትናን ፖለቲካን ዝብል እውን ንስኻ ኣብ ኣፍና ቃላት ክተንብር እሞ ፍቓድካ ዘበለ ጥራሕ ክንዛረብ ዝጠቅምን ፍረ ዘለዎን ክኸውን ኣሕሊፍና ኣብ ኢድካ ንረክቦ ኣለና ስለዚ ምወድኻ የሱስ ክርስቶስ ክትብል ስምዓና ኣሜን ኣሜን ሃራይ ኣዚ ኸበርኩም ተኸታተልትና ስለቲ ዝሃብካዮ ስለቲ ንሕብረተሰብና ዝገበርካዮ ፀሎትካ ዘየመስግነካ ፓስተር ሙሴ ዝኸበርኩም ተኸታተልቲ ከምቲ ኣቐዲመ ዝገለፅክዎ ኣብዚ ናይ ሎም መዓንቲ መደብና 9/2020 ፓስተር ሙሴ ተምኖዎ ኣብ ክርስትያንን ፖለቲካን ወይ ከዓ ፖለቲካን እምነትን ዝብል ጉዳይ ኣልኢልና ኢና ክንዘራርብ ማለት እዩ ፓስተር ሙሴ ስለቲ ንህዝብና ዝገበሮ ፀሎትና ዜና ንመስግን ኣብዚ ሕጂ እዋን ሕብረተሰብና ብኩሉ መድያዊ ረድኦ ዘድልዮ ሕብረተሰብ ይኮይኑ ዘሎ ብዝተፈላለየ መገዲ ኣብ ወፅዓን ኣብ መከራን ኣብ ሽገትን ኣብ ስደትን ኣብ ማእሰርትን ኣብ ሞትን እዩ ዝርከብ ዘሎ ስለዚ በዚ ጉዳይ እዚ ኩሉ ሕብረተሰብ በብቲ ዘለዎ ዓቕምን ክእለትን በብቲ እግዚኣብሄር ዝሃቦ ፀጋ በብቲ ዝሃቦ ክእለት ንሕብረተሰብና ቁልሕ ኢሉ በቲ ዝከኣሉ ክበርክት ናይ ኩሉ ዜጋ ተሳትፎን ኣበርክቶን ኣድላይ እዩ ስለዚ በዚ ጉዳይ እዚ እውን ንሕብረተሰብና ክንበፅሖ እውን ኣዝዩ ኣገዳሲ እዩ ከም መእተዊ ክኾነና ከም ሓሳብ ሓደሓደ ሕቶታት ዘዳለኽዎ ኣሎ ብዛዕባ ክርስትናን ፖለቲካን ዘለካ ሓሳብ እቲ መረዳእታ እንታይ እዩ ትብል ፓስተር ሙሴ እተን ክልተ ቃላት ቅድም ክገልፀን ክፍትን ክርስትናን ፖለቲካን ዝብላ ማለት እዩ እቲ ክርስትና ዝብል ንመጀመርያ ግዜ ኣብ መፅሓፍ ቅዱስ ኣብ ግብረ ሃዋርያት ምዕራፍ 11 ፍሪ 26 ኢና ንረኽቦ ኣብ ከተማ ኣንጾኪያ በዓል ጳውሎስ ክገልግሉ ከለዉ ነቶም ደቂ መዛምርቲ የሱስ ክርስቶስ ዝተባሃሉ እዚኣቶም ክርስትያን ኢሎም ንመጀመርያ ስምሃብዎም ይብለና ኣብቲ ፅሑፍ ማለት እዩ ክርስትያን ክብልዎም ከለዉ ከዓ ትርጉሙ ተኸተልቲ ናይ የሱስ ክርስቶስ ማለት እዩ ክርስትያኖስ ይብልዎ ናይ ክርስቶስ ሰዓብቲ ምዃኖም እዩ ስለዚ ክርስትያን ዝበሃል ሰዓቢ የሱስ ክርስቶስ ማለት እዩ በቲ የሱስ ክርስቶስ ዘስተምሃሮን በቲ ሕጋጋት ናይ መፅሓፍ ቅዱስን ተኸቲሉ ዝኸይድ ክኸውን ከሎ ፖለቲካ ቁሩብ ይቕሬታ ግበረለይ ስፍሕ ዝበለ ኣምር ወይ ከዓ ኮንሰፕት ኣለዎ ምክንያቱ እቲ ፖለቲካ ዝብል ኣብዚ ሕጂ ንጥቀመሉ ዘለና መሰረት እቲ ኣብ ጥንቲ ዝጥቀምሉ ዝነበሩ ዓይነት ፖለቲካ እዩ ንሱ ከዓ ካብቲ ምምሕዳር ዝነበሮም እዩ ከም ንፈልጦ እቲ ስልጣነ ናይ ምዕራባውያን ሃገራት ስልጣነ ናይ ግሪክ ብመጀመርያ ድሓር እውን ስልጣነ ናይ ሮም እናበለ መሰረት ናይ ዝሕጂ ምዕቡል ሕብረተሰብ ናይ
ምዕራብ እዩ ማለት እዩ እቲ ፖለቲካ ዝብል ቃል ከዓ ካብኡ ዝመፀ እዩ ኣጀማምርኡ ብፍላይ ካብ ሓምሻይ ክፍለ ዘበን ቅድሚ ልደተ ክርስቶስ ክሳብ ቀዳማይ ክፍለ ዘበን ዘሎ እቲ ክላሲካዊ ዘመን ዝበሃል ወይ ክላሲካል ኢራ በዓል ኣቴንስ በዓል ስፓርታ በዓል ቆሮንጦስ ይኹኑ ካልኦት ከተማታት ናይ ግሪክ ኣብ ጥርዚ በፅሐናሉ ዝነበረ ኣብ ስልጣኔ ማለት እዩ ንሳተን ከዓ በብከተመአን ፖሊስ ይበሃላ ነይረን ሓንቲ ከተማ ኣውቶኖሞስ ኮይና ርእሳ ዝኽኣለት ናታ ዝኾነ ምምሕዳር ዘለዋ ባይቶ ዘለዋ ዜጋታት ዘለዋ እቲ ስርዓተ ምሕደራ ኣብኡ ዝግበር ኮነ እታ ከተማ ብባዕላ እዚ ኩሉ ዘጠቓልል ፖሊስ ይበሃል ማለት እዩ ብቋንቋ ግሪክ እዩ እቲ መጀመር እዩ እቶም ኣብኣ ዝነብሩ ከዓ ፖሊቴስ ይበሃሉ እዚ ማለት ከዓ ዜጋ ማለት እዩ ሕጂ ኣብቲ ግዜ እቲ ዝነበሩ እቶም ምሁራት ፍላስፋታት ከም በዓል ኣሪስቶትል ነቲ ፖሊስ ዝብል እንታይ ምዃኑ ንክገልፁ ኣብዚ ሕጂ እውን ፅቡቅ መረዳእታ ክህበና ስለ ዝኽእል ሰብ ይብሉ ኣብ ፖሊስ ዝነብር እንስሳ እዩ ኣሪስቶትል ብፍላይ ኣብቲ ፖለቲክስ ዝብል መፅሓፉ ኣቐሚጥዎ ኣሎ ማለት እዩ እዚ ማለት ከዓ ሰብ ኣብ ከተማ ዝነብር እንስሳ እዩ ክብል ከሎ ሰብ ከም ማዕረ እንስሳ ውሪድዎ ዘይኮነሲ ካብቲ ፖሊስ ወፃእ ዝነብሩ ግን ወይ ልዕሊ ሰብ እዮም ወይ ከዓ ትሕቲ ሰብ እዮም ይብሎም ነይሩ ማለት እዩ ንኣብነት ግሪኻውያን ካብተን ከተማታት ወፂኦም ዝነብሩ ካልኦት ዓይነት ዓሌት ባርባራውያን ይብልዎም ከም ዝነበሩ ንፈልጥ ኢና ሕጂ እውን ንጥቀመሉ ኢና ባርባርያን እንተ ተባሂሉ ሓደ ጨካን ሕጊ ኣልቦ ዝቋራረፅ ስጋ ሰብ እውን ክበልዕ ዝኽእል ብዙሕ ነገር እዩ ኣብ ጫካ ዝነብር ሕጊ ኣልቦ ማለት እዩ ለዚ ኣሪስቶትል ሰብ ኣብ ከተማ ዝነብር እንስሳይ ክብል ከሎ ብምሕደራ ዝመሓደር ቅርፂ ምምሕዳር ዘለዎ ተሓባቢሩን ተመላሊኡን ከዓ ዝነብር እዩ ወዲ ሰብ ንክብል ይደል እዩ ስለዚ እቲ ፖሊስ ስርዓተ ምሕደራ ዘለዎ ከተማ ክንብሎ ንክእል ኢና ማለት እዩ ካብኡ ቀፂሉ ከዓ ብዙሕ ከይዲ ዝኸደ እዩ ብዙሕ ፕሮሰስ ዝወሰደ ማእከላይ ዘበን ኣሎ ናብ ዝምዕቡል ዘበን ከዓ መፅሕና ማለት እዩ ሽዑኡ እቲ ምምሕዳር ብከተማ ደረጃ ነይሩ ሕጂ ከዓ ብሃገር ደረጃ ኮይኑ ሃገረ መንግስታት ዝበሃል ሙቓም መፅኡ ብፍላይ ኣብዚ ምዕቡል ዘበን ማለት እዩ ካብ 18 ክፍለ ዘበን ብፍላይ ካብ በዓል ፍሬንች ሪቮሉሽን ማለት እዩ እተን ኔሽን ስቴትስ ክፍጠራ ጀሚረን ስለዚ እቲ ኣብኡ ዝጥቀምሉ ዓይነት ዝነበረ ስም ዝሃብዎ ኮንሰፕት ወይ ኣምር ፖሊስ ክኸውን ከሎ ኣብዚ ከዓ ብሃገር ደረጃ ጥራሕ ስለዝቆመ እዩ ኣብዚ ምዕቡል ደረጃ እምበር ፖሊስ እዩ ዝውን እቲ ቋንቋ እንግሊሽ ከዓ ካብ ግሪክ ካብ ሮም እናተዋራረሰ ካብ በዓል ፍሬንች ጀርመን ከምኡ እናቐፀለ ስለዝተወልደ እቲ ፖሊስ ዝብል እናተለቀቦን ንእሽተይ እናተፀርበን ናብ ፖለቲክስ ዝብል ቃል መፅ ማለት እዩ ስለዚ እቲ ፖለቲክስ ሰብ ዝመሓደረሉ ሓደ ቅርፂ ዘለዎ መንበሪ ክንብሎ ንክእል ኢና ማለት እዩ ወይ ከዓ ምምሕዳር ሃገር ወይ ምምሕዳር ከተማ ክበሃል ይክእል እዩ ስለዚ በዚ ክልተ ዓይነት ኣገላልፃ ገይረ ክገልፆ ይደሊ ሕራይ እምነት ወይ ከዓ ፌዝ ዝብልዎ ኣብ ማሕበራዊ ፍትሒ ዘለዎ ፅልዋ ኸ ክትገልፀልና ትኽእል ዶ ሕራይ ከም እቲ ክርስትያኒቲ እቲ ናይ እምነት ክርስትያን ጥራይ ፎካስ ገና ንሎሚ ክንዛርብ ካልእ እዋን ብዛዕባ እቲ ካልእ እምነታት ን ክንድሶ ንኽእል ኢና ብሓፈሻ ግን እቲ እምነት ኣብ ማሕበራዊ ፍትሒ ዘለዎ ፅልዋ ከመይ ትብሎ ከመይ ትገልፆ ብጣዕሚ ዓብይ እዩ እቲ እምነት ኣብ ማሕበራዊ ፍትሒ ዘለዎ ፅልዋ ከም ኣብነት ክንወስድ ንኽእል ኢና ኣብዚ ዝነብሮ ዘለና ዓዲ ማለት እዩ ክርስትና ናብዚ ከኣቲ ከሎ ብዓብኡ እቶም ነበርቲ ኣንግሎሳክሶንስ ክመፁ ከለዉ ካብ ዓዲ እንግሊዝ ተሰዲዶም እዮም ካብ ብዙሕ ኤሮጳ ሃገራት ብፍላይ ግን ቶም ናይ መጀመርያ ካብ ናይ ዓዲ እንግሊዝ ተሰጊጎም ዝመፁ ብ17 ክፍለ ዘበን እዩ ምስ መፁ ኣብዚ
بيت تمرتات كسرح جميرهم مع الهارفارد معلو وتم كريستيانات مسرت ووز جمر وي دحار أنا بسيكولارز هذا بيت تمرت تغيره مالتي حكم الناتات وانك قبر جميرهم مسجيزي مخاد مالتي فحصر الكع ناي زختامات منبري كالجات كسرح جميرهم ناي أرقو تقبر جميرهم بزح نقر مالتي ساب حجي كم قد سلطانات أبذن رئينات تكالات زلو نعمنات سنت ميري هوسبيتال بلو سنت جوسيف سنت كاترين سنت تامس كلو بقدس قدس توماس قدس ماريام انا بلاي تسريتو ازي اتا تكال بتا كريستيان ويكات امنت زقبري اتا محبراو فتح زبهال بفل لاينات وطسع وقر نايت حبرتسب معرتهم كلو قبر زقلو مقبار مالتي بمعرة تتسقاطات نايت هاجر كأم الكففال مالتي سلازتهم تسقام زلوهم كرخبو بقليلو زيك قلو كفالنا حبرة سب بفلا ينعو ما تكيريو اتي محبراو فتحي زد دلادلو اتي بتا كريستيان كخون قل كال ناي امنت تكالون كخون قل قبار سناي بزمخنيات يوم ابز عدي اتن بتا كريستياناست تاكس اي كفلانيا مخنياتو وزيان انا عنان ننز حق زانا زلوها يتمرت خفتو حكمنا خفتو ندا عرفان خفتو ندا عرقتوت خفتو كلو تزحق زبهال منقستو خقوبرو زقبو اتي بتا كريستيان ويتكال هايمانوت يقوبرو سلو زلو سلزو زي ام مس امتنا ام بمبال اتي قبروون كمزي كفلو قسع كوينو مالو مالتي سلزي اتي ترى ناي امنت أما أكل حبرة سب محبراو فتحين مقبار أزيو عبيو قال أملاهم بزتفل عليك ألات ينقر الناي وطعم تسبق أبزا حلفة جيزي أبزي كم تخاطات الكوخام التي أب تليفجينة سنة صحف كاينيرو أب راديو الرناون قال متى غير كاينيرك أبزي بقون أب كلت أقات أمي كونفرنس دنبرو لجيزي زعبا شو مدري زعبا برهان علم مخان زجلس كاين يروم على تكمتي على خاون تمهرو عب ما تيوس معرف حموش تعسر شو لسه نسقاتكم شو مدري يخون برهان علم يخون كلنا خلصي انتي ما على تيو نامنت كم ارتراوي عند بزحات كريستيان لنا ارتدوكس نهلو كاتوليك نهلو على بتخال بسم بنتين في اللي تخون كالوت حجسي بخميس عب تحبر تسبو شو مدري وكبرهان علم زخون نسخاتكم شو مدري يخوم نسخاتكم كأبرهان علم يخوم إلوام ندك مزامرتو بسققر كأ نعنا يبلنا اللوم عالتيو عبز حج وانزل لنا توم سعبت كريستوس نورو سعبتهم كأخصاب حجي ألنا مالتيو سلزي تقال نعنا يو زبزل لو تصحف ماتيووس شو مدري يخبل كلو مدري نينيت مدري نمبال نملع علم إيو أبتي كونتكست تصحيح وزن الله مالتي سلازي بزيه فالالاي أب علم نزنبر حبرة سب زتفالي قربتي هالوو زتفالي عينت امنتي هالوو زتفالي بوليتيكا ويتس أقعون انتمرت بزيه قدس سوعان ايتي حدا كريستيان شو كهون برهانك كهوني مالتي أبتي شو انت دا أخيرنا شو كلت تقوم اللو بوحدو تحدى نمقبي كي بس بس يعقبلنا اتخال ايكا يمقرلنا مالتي سلازي امنتي علم ببزح بالشونا زملقت سلازخونت امو كي تبس بس ناتوم ابركتو العلم خانو شو مدرك خانو عقبوه ايز بالزلبا اتي مقرت مخانكا كومو علمون ببزح مرت استملأت سلزخنت ناي تسفى سبات كوينم كمقرو ناي فقر سبات كوينم فقر كلقبسو حياونت كلقبسو تحتنا كلقبسو كل زدل زبلخ قبرو خقلو بزد ما مقرت ناي علم كخنو تسوي عميان مالتي نالبات مبس باس دبلوي preservation زقبر جعوك فارزر انتر آخ قلصو دليخاني قلت صيغة ليه مالتها. أوه.
يا قتل بليز هو حجي اتي تمثالت وي ميتافور تتقيموا زلو ماتيوس كصحف كله نسخاتكم تشو مدريكم كل كله اب قدامك كفل زمن سلا صحفو اب بحر قليلا خينهم تم قففت عصاخ قف كله اتا عصا من انت خي تشنو تشو يمز غبروا له نيرو مستوسنا غزيام انت تصنع سلازي كيبالاشو اتي تشو يعقبه مالتي مدرخ اخم زبلكو خا اب كن معيننا ون رئيس لنا بزح كاب عمتنا بعمت زمت مالتي بخفات استملئت يا دلينايو غير دلينايو كوميو مالتي سلازي نزغن اتوم كريستيانات اب كن بخفات سناي غبرو بزتفل عليه مغدي نابنت تقدم اي نجر يوسف بخنت خيطف يوسف عقب كم زلوه ابزي نجر ز ابركتو غب نبولو خمس خط قصص صنحكن ابنت حكمنا بمسرح سب حميمم انت خيموت عقب يخل مالتي قال حجزات زيك الون حجز مجبر ن دخاتات ن ارغوتي ن سدتنياتات ز كل نجر ن مجبر ون اتم كريستيانات تتصويهم زغر مكان نجر اب هاجرنا اتم شويدناويان ميسيون كمص خلو اب شحشه مونتم ايتن سوسان شدشتن مجمر يا مسمصو اب ام كله تبحال كتمايم عدي ام كيدوم قبات زلا مالتي اب امس كدو وانجيل نا نغرو طرح هيكونن سقيلم وانجيل نغرو حكمنا قيصر ميديكال دكتورز كيتروفيوم مزيوم ابتشعو وان مالتي حكمنا صريحهم كابو كيدوم اب على القلب كيدومونكم حكمنا بيت تمرتي كابو قصيلومونا ببلزا كومو حكمنا بيت تمرتي ابسمراون كومو ابكالوت عدسات ناي كتماول نسوم قدمطليان اب هاجرنا ممصو زجمروو حكمنا مسرحن بيت تمرتي قصيلو مالتي تمجمر على محتما كتراس غبرون نسوم زغبروو مخانو منفلطو يغبعنا مالتي سلازي بزيو اتچاو مدري تخول በተወንጌል ከአብርሃም ዓለም ተኸውን ማለት ቃል እግዚአብሔር በመንጋር ክርስቶስ መድኃኒ በመዃኑ ድማ እና ሰበኽካ ከከይት ከለኻ ካብ ጸልማት ና ብርሃን ትእቱ ሰባት ማለት እዩ እሞ እዚዩቲ ተምሳሌት ጌሩዝ ገለጸ ማቲዎስ ወሊደሊ አብታናይ ብርሃን ዓለም መዃን ከ ብርሃን ዓለም መዃን ابو صحيف وزل لحجي ماتيوس صاحب معرف حمشت كاب 10 سولس تقساب 10 تو 6 زلو برهانسي اب قنديل يتطو زبل يبلنا امبر اب تحت خفر ايكونن مالت برهان هيوت زلووسي انت رات حبيو نابنت بتي ليترال زونه ازر 4 برهان غاز يتقمو سلازنورو 50 عام سال اب تشعو غزي اب تحت عرات انت دقاتي خيات ابرهان نتقزا ايتو برهون يعني ابرهان اب تحت غفر زبلو زلو اب تحت تحسر عرفو لو زلو قصول انت دقات قميطا نتبيت ايتو برهون يعني لازم محبقة ترقوم يبلون لك عخمتي شو مقراتو انت دقات فيو تقوحفو كوم ايو يلنا انت اي دقا من انت نتبيت بمول اختو برهوسي اب قوامق انديليا تسكالي مالت አብ ደባባይ ወጽያ አትበር ንሁሉም እንት ተብር ነትገዛ ማለት ስለዚህ ቶም ሰዓት ክርስቶስ በዝና ሕጁን ክርስቲያናት እንተዳ ብርሃን ዓለም ኾን ኾይኖም አብ ቀደም ቀራደም አብ ዓለም ይሁን ብርሃን ኩሉ ዝብል ዘሎ ማለት ስለዚህ ነቲ አብ ዓለም ዝነብር ሰብ ንሁሉ ብርሃን ንኹት ኾኖ ብዝካ አለካ ማለት እንበር አብ ሓደ ዝተወሰነ ቦታ ጥራህ ተዓጺፋ ብርሃንካ ኣብ ትሕቲ ኸፈር ከምዝ ኣተወ እዩ ስለዚ ተገሊጽካ ጥዑም ወረ ጥዑም ዜና ክትነግር ንኹሉ ዓለም እዚ ከዓ ሓደ ካብቲ ፀውዒት እዩ ማለት እዩ ማለት ሕራይ ድሓን እዚ ኸበርኩም ተኸታተልትና ካብዚ ክትሰምዖ ፀናኹም ኣብዚ ሎምዓንቲ ናይ 9 ነሓሴ ፓስተር ሙሴ ተምነዎ ኢና ቃለ መጠይቅ ንገብረሉ ዘለና ክርስትናን ሃይማኖት ክርስትናን ፖለቲካን ዝብል ጉዳይ ልዕልና ስጋብ ሕጂ ብሓፈሻ እቲ ክርስትናን ፖለቲካን ዘለዎ መረዳእታ ከምኡውን ማሕበራዊ ፍትሒ ዘለዎ ፅልዋ
كومون حدا بتجو مدري ويكبرها العالم مخان مالت دبل مصحف قدسي انتي مالت مخانو يخجل صنع صنعينو جن قرب كتبرها ندلخو باستر بخميو حدا كريستيان ابتي زلو حبرتسب برهان ويجو مدري زخون قلت صنع خان يركي خاب تحت كفر تخوينو حدا سبنا من السيتي برهانو اي برهن علم مالتي جن انتا يخجل برزلو حبرتساتي امان مالتي تأماني مستي حبرته سب كل قديت أون خواته مسؤته سريع خسر حلوة تأمنته كابوش تلبز وصديلا أمنت بقندو نايل بيئو نايل كخايو مالتي لذي إنسانك زي أبيهر زلك أمنت أبوتي إيو زي أبيهر كابت نايل بخا أمنتيو زفردكا أتي كله زاد اللي خابخا قبر زلو أب عالم قن مستي حبرته سب تحويس كاخد قبرك إلى اللكامل الجام كاخد قبرك تالكا إن فاكت نخد تسألو بصبو يخاد تسويحكا لازم خد تسألو انت داخين كاخا ريتريت جيركا نعخاز مسلو ترح أكيبكا أب حاد بوتات رح تعاتيخا أيكم كان تسألو أخد قبر تقل من الوقت بميريا خمزي نقبرينا خمتي نقبرينا اختبلت قليقا قل بقبر دماء بأكل أبتحبرة سب أتيخا اختواسا كم ذلك خم أول زي خمزي زبالكو اختوصد سنحكو أب محبرة وفتحن أبتي فتحون أبتي بوليتيكا ون وهني أبتي بوليتيكا خمزي قلصد سنحكو من نبابريو من محداريو أبتي بوليتيكا ون كتوتيخا لذي أبو زتسيق نجر كتقنع دا أيد سويت كامبر تبالاشي خلوا خابو خدم أيكون كان بزي خدم ما برهان كتكون تقل شو كتكون تقل بمعده هون كان خم طول مسحات كل الزولون أي كألني رأي باستور موسي إن سخاكم حدا إرتراوزيجا كم ناي أم لخص بأبرسيون كم ناي سنة ملوكة مسحات كل الزس نعها مسرد أبريسيون باستري خاص لذي نتي أب إيرتراز اللو كنتات بخمي تقلصو متحف قدس أتوم نتأكويسي سناي زبلوا نتسألمات كا برهان زبلوا نتي مريرون تعم زبلوا ويل أم يبل إسياس حموش تعسرا علينا. سلزي بيت أزلون نري أنا ون كابس بي فلي أي كون كون اتزلوها كم تصحف كدوس ززني كم زلوا وجرخ جلز أبكر مجزي أبيهر قديت علون نمالتي كاب أنت دا أزاني ف نتناتي ولك أوي زمبالة أنت دا تزاري بجن ويلها قبلني خم تصحف مالتي. لذلك عمتك على أملاك تحفظ اللوت خناتك بقولس إكاي سلمات مرير خناتك إلى خجل صيخر إكاي زبلني أبكندي كم تجزي أبيهر زدليو هي واتساب زعكب هي واتساب زتفعل خناتك لذخنة مسلسل أبكندي زرجاجت مسلسل زجهاصل خناتك سلزلنا بعد شو أتي من أبرون عيسبون أبكندي زمحيش نابتز تحت درج أوصل زوردة وعبيون تل عنا حجز بحال سلزيت رجعتة بزنا جرز كي كبلغ سلمات كبلغ أبي تقال أملاخ مسرت أنت داخلنا سلمات كبلغ أنت داخلنا خا إرترا حجي أبز عسران حدن كفل زبن بين أماكن العلم أب حدث سلمات بعد خمس تغمت أتيه جرسلة كاب كله تكنولوجيا من رخبيتاتن محبرة ومن رخب زبال انتي هون على العلم طيب بهال على أوش تخايفون ولا أب علم ذ تحرمة هزبيو أوش تظلم على تيم خنياتو عصويو مثل ناي مزراب زي بلو نت أنت ناي إمنت زي بلو نت أنت ناي كاب زي بلو تعفينو ينبر سلازلو بزي مقدزون تسلمات كولي خير مرير زبولو خا أزيت من نابرو سب حسوم سلازلو كسعب خبدو ستتحزلو ووان متسي سلازلو
ስድራ ቤታት ዝበታተናሉ ቆልዓን ሰበይትን ዝፈላለዩሉ ብዓብዩ እተን መሰረት ናይቲ ሃገርና ዝኾነ ዓድታት እውን ዝባድማሉ ዝሞቱ እውን ቀበርቲ ዝስእንሉ ኩነታት ስለ ዘሎ ኣዝዩ መሪር ክብሎ ይኽእል በዚ ኩነታት ዝክገልፆ ይኽእል ኣነ ብፍሉይ ከነቲ ኣብ ኤርትራ ዘሎ ስርዓት ወይ ኣብ ኤርትራ ስርዓት እኳ ኣሎ ክንብሎ ንኽእል ና ህዝቢ ባዕሉ ዝመሓደር ዘሎ እቲ ኣብ ኤርትራ ዘሎ ናይ ህግደፍ መንግስቲ ብከመይ ትገልፆ ካብዚ ዝገለፅክዎ ብዙሕ ክስታይ ክገልፆ ኣይክእልን ግን ክውስኽ ከሉ እንተደኣ ኮይነ ከም ትካል ማለት እየ ከም ትካል ስርዓት ኣልቦ ስርዓት እዩ ግን ልክዕ ከምዚ ኣሜባ ቅርፁ እናለዋወጠ ዝነብር ስርዓት እዩ ምክንያቱ እቲ ቤዚክ ዝኾነ ስታንዳርድ ዝኾነ ቅርፂ ናይ መንግስቲ ንሪኦ ኣብ ዝኾነ ኣብ ኣፍሪካ ይኹን ወላ ኣብ ካልኦት ሃገራት ክንጭብጦ ይንኽእል ኢና ስለዚ እዚ ስርዓት ኣልቦ ዓይነት እዩ በቲ ቅርፂ ዋይዝ ማለት እዩ ስትራክቸር ዋይዝ ኣብቲ ባህርያት እንተመፂእካ ግን ከምዚ ኣቐዲሞ ክገልፆ ዝፅናሕኩ ኣዝዩ ሕሱም ድንጋፀ ዘይብሉ ሰብኣውነት ዘይብሉ ወላ እቲ ስምዒታት እውን ከም ሰብ ፍጡር ኮይኑ ሲ ስምዒት ኣለዎ ወዲ ሰብ እቲ ስርዓት እውን ብሰባት ዝቆመ እዩ ዝኾነ መንግስቲ ብሰባት ዝቀውም ስለዚ ንሳቶም ክመርሕዎ ከለዉ እቲ ዒንቶም እቲ ልቦም ሲ ኣይትንከፍን ዶ ኢሉ ከዓ ፐርፕሌክስድ ክሳዕ ዝኸውን ይግረም ማለት ክሳዕ መግለፂ ክሳዕ ዝስእነሉ ማለት እዩ ካታጎራይዝ ክገብሮ የፀግመኒ እዩ እቲ ብሃገርና ዘሎ ስርዓት ፓስተር ሓደ ካብቲ ዘስተብህለሉ እንታይ እዩ ኣብዚ 15 ዓመት ከም ዝተፈላለየ መገዲ ብፍላይ ብዛዕባ ናይ ጉዳይ ናይ ሃገርና ብፍላይ ካብቶም ኣብ እስሪ ቤት ዘለዉ ኮኑ ኣብ ስደት ዘለዉ ገለ ክልዓል ከሎ ናይ ዘይምጥዓም ገሊኡ ሰብ ኣሎ ነቲ ስርዓት ብዝተፈላለየ መገዲ ዝድግፎ ዝደሊ ገሊኡ ሰብ ካ ኣሎ ኣብቲ ኤርትራ ለውጢ ክመፅእ ዝደሊ ፍትሒ ክወፅእ ኣለዎ ኮታስ ብዛዕባ እቲ ህዝቢ ፀር ዘለዎ ሰብ ከዓ ብዙሒ ኣሎ ሞ እጃኡ ዘይምጥዓም ይርአ እዩ ማለት እዩ ሓደሓደ ግዜ እውን ፖለቲካ ከም ተፀሊዩና ዘለኹም ገለ ዝበሃለሉ እዋናት እውን ነይሩ እዩ ማለት እዩ ሕጂ እኳ ምናልባት ጎዲሉ ክኸውን ክእል ኢትኹም ዓይነታት ተሓሳስባን ሰንቲመንትን ወይከዓ ገለ ሕጂ ከም ኣመንቲ ሲ እንታይ ኢሉ እዩ ሰብ ክፅልዩ ዘለዎ ትብል እቲ ስርዓት እቲ መንግስቲ ከምቲ ክትገልፆ ፀናሕካ እዩ ሞ ሓደ ኣማኒ ወይ ከዓ ሓደ ክርስትያን እንታይ ኢሉ እዩ ክፅልዩ ዘለዎ መጀመርያ ብዛዕባ ህዝብን ሃገርን ክትፅሊ ከለካ ኣብ ቃል ኣምላኽ እውን ክንፅሊ ከም ዘለና ስለ መራሕቲ ስለ ሃገር ስለ ህዝብታት ክንፅሊ ከም ዘለና ይነግረና እዩ ነቲ ሕማቅ ኩነታት ዘሎ ኣብ ሃገርና እቲ ህዝቢ ዝሓልፎ ዘሎ ብሕሰም ስልኡስ እግዚኣብሄር ከርህወሎም ክንፅሊ እንተበልናስ ፖለቲካ ተፀልየና ኣለካ ዝብል ዓመፅ እዩ ቅድም ቀዳድም ከም ትዝበልክዎ ኣብቶም ኣመንቲ ይኹን ወላ እውን ኣብዘይ ኣመንቲ ፖለቲካ ከም ሓደ ነውሪ እዩ ክረኣይ ዝፀንሐ ማለት እዩ ግን ከዓ ኣብዚ ከስምረሉ ዝደሊ ነፍሲ ወከፍ ሰብ ኣብ ትሕቲ መንግስቲ ኮይኑ ዝመሓደር ኣብ ፖለቲካ ስርዓት ኣትዩሎ ማለት እዩ ከምቲ ቀደም ኣብ ከተማ ኮይኑ ዝመሓደር ፖለቲከኛ ዝበሃል ፖሊቲስ ክብል ከሎ ዜጋ ማለት እዩ ፖለቲከኛ ከዓ ማለት እዩ በቲ ቋንቁ ስለዚ ኣብ ትሕቲ መንግስቲ እንተደኣ ዝነብር ሃልዩ ሶሻል ሰኪሪቲ ናምበር እንተደኣ ሃልይዎ ኣብ ፖለቲካ ኣትዩሎ ኣብ ሃገርና እውን ናይ መንነት ወረቀት እንተደኣ ሃልይዎ እቲ ናይ መንነት ወረቀት ሲ ቁፅሪ ኣለዎ ኣብዚ ከዓ ሶሻል ሰኪሪቲ ናምበርናትና ቁፅሪ ኣለዎ ስለዚ ቁፅርካ ፍሉጥ ዲዩቲስ ናትካ ማለት ተራኻን መሰልካን ፍሉጥ ክኸውን ከሎ ኣብቲ ምምሕዳር ናይቲ ሃገር ኣትካ ኣለካ
ንምንታይ ደኣ ግብሪ ትኸፍል? እቲ ግብሪ ትኸፍሎ ኮ መካየዲ ነቲ ስርዓተ መንግስቲ እኮ እዩ ማለት ነቲ ፖለቲካ ኣይ ኣተኻ ንዶ ፖለቲካ ንምንታይ ደኣ ኣገልግሎታት ናይ ትዘለኻዮ ካውንቲ ይኹን ኣብ ዘለናዮ ኣብ ኩሉ ናይ ኣፍሪካ ሃገራት እውን ኣብቲ ከተማታት ማሕበራዊ ዝኾነ ኣገልግሎታት ትቕበል ኢኻ ሕክምና ትኸይድ ቤት ትምህርቲ ደቅኻ ትሰድድ ሰርቪስ ትወስድ ኣውቶቡሳት ተሰቂልካ ካብ ቦታ ናብ ቦታ ትኸይድ እዚ ኩሉ ስርዓት እቲ መንግስቲ ዘዳለዎ እዩ እዚ እዩ ከዓ እቲ ፖለቲክስ እኮ ዜሮ ዜሮ ስለዚ ኣብቲ ቤዚክ ወይ ከዓ መሰረታዊ ትርጉሙ ኩሉ ሰብ ፖለቲከኛ እዩ ምናልባት ኣብ ፖለቲካዊ ውድባት ኣትዩ ንመሪሕነት ዘይተወዳደረ ክኸውን ንኽእል እዩ እዚ ካልኣይ ሌቨል ክንብሎ ንኽእል ኢና ወይ ካልእ ደረጃ በቲ ኮመን ደረጃ ግን ኩሉ ሰብ ኣብ ፖለቲካ ክቱት እዩ ስለዚ ፖለቲካ ኣይተጸልየና ዝብል ዘረባ እንተደኣ መፅኡ ኣብቶም ቤተክርስትያናት እሞ ንባዕልካ ፖለቲካ እንዲኻ ዘለካ ክትብሎ መርትዖ ኣለካ ማለት እዩ ብቐንዱ ማለት እዩ ካብኡ ሓሊፉ ግን ስለቲ ናይቲ ሃገርና ኩነታት ክትፅሊ ሕማቅ እዩሞ ዘሎ እግዚኣብሄር ሃገርና ራህዋ የምፅኣሉ እከይ ዘበለ ከዓ ይእለየልና ክትብል ቃል ኣምላኻዊ እዩ ቃል ኣምላኽ ንዲያብሎስ ተፃረርዎ ንእግዚኣብሄር ከዓ ተገዝእዎ ይብል ንዲያብሎስ ተፃረርዎ ምስ በለ ንሱ ከዓ ካብካትኩም ክርሕቕ እዩ ይብል ያዕቆብ 4:7 ኣለና ማለት እዩ እቲ ዲያብሎስ ዝብል መብዛሕትኡ ሰብ ከም ሰይጣን ጥራሕ ገይሩ ይወስዶ እዩ ዲያብሎስ ዝብል ቋንቋ ናይ ግሪክ እዩ ትትርጉሙ ከዓ ፀላኢ ኣድቨርሳሪ ተፃራሪ ማለት እዩ ኢንፋክት ቅፅል እዩ ስም ኣይኮነን ዲያብሎስ ቅፅል እዩ እንታይ ማለት እዩ ኣጀክቲቭ እዩ ገላፂ እዩ ስለዚ እቲ መፅሓፍ ቅዱስ ዝብለና ዘሎ ነቲ ፀላኢ ወይ ከዓ ንእከይ ንተፃራሪ ዘበለስ ተፃረርዎ ንሱ ከዓ ከባትኩም ካሃድም እዩ ዝብለና ስለዚ እከይ ክንርኢ ከለና ቅሌልና ክንብል ከለና ኣይ ቲንክ ኢትስ ቢብሊካል ቃል ኣምላኻዊ እሞ ከምኡ ኢልና ክንፅሊ እከይ ከዓ ሌልና ረህዋን ሰላምን ርግኣትን ክሰፍን ኣብቲ ሃገር እግዚኣብሄር ኣዝዩ ይደልዮ እዩ እሞ ከምዚ ኢልና ክንፅሊ ይግበኣልና ፅቡቅ እዩ ኣብ መፅሓፍ ቅዱስ ኣብ ሮሜ 13:2 ነቲ በዓል ስልጣን ዝቃወም ነቲ ስርዓት እዩ ዝቃወም እቶም ዝቃወሙ በዓላቶም ፍርዲ ክቕበል እዮም ይብል ዝብል ኣሎ ነቲ ከምዚ ኣብ ኤርትራ ዘሎ ስርዓት ክንግዝኦ ኣለና ዝብሉ እውን ይስማዓይ ማለት እዩ ሕጂ ነዚ ስከመይ ትብሎ ማለት እዩ እንጂ እዚ መጀመርያ ኣውት ኦፍ ኮንቴክስት ካብቲ ውሕዘት ናይቲ ፅሑፍ ወፃኢ ብዙሕ ሰብ ይርዮ እዩ ማለት እዩ ኣብ ምዕራፍ 13 ይኻልካኒ ኣብ ሮሜ ዘሎ ከምብዎ ቅርብተይ ዕድል እንተዳ ሂብካኒ ማለት እዩ ምዕራፍ 13:1 ብኣምላኽ ዘይኮነ ስልጣን የልቦን እቶም ዘለዉ ስልጣናት ከዓ ብኣምላኽ እተሰርዑ እዮም እሞ ነፍሲ ወከፍ ነቲ ኣብ ልዕሊኡ ስልጣን ዘለዎ ይገዝኣዮ ይብል ናይዚ ኳሊፊኬሽንስ መብርህ ናይዚ ግን ኣብ ትሕቲኡ ኣሎ ንመን ዓይነት ኢኻ ትግዝኦ ዝብል ጳውሎስ ኣብ ቐሚጥዎ ኣሎ ቁፅሪ 2 ስለዚ ከዓ ነቲ በዓል ስልጣን ዝቃወም ነቲ ስርዓት ኣምላኽ እዩ ዝቃወሞ እቶም ዝቃወምዎ ድማ ባዕላቶም ፍርዲ ክቕበሉ እዮም ምስ በለ ቁፅሪ 3:4 እቶም ገዛእቲ ይብለና ንእኩይ ግብሪ እምበር ንሰናይ ግብሪ ዘፍርሁ ኣይኮኑን ስለዚ እዞም ገዛእቲ እዚኦም ዘፍርሁ ንእኩይ እዮም ማለት እኩይ ዝገብር ሰብ ጥራሕ ክፈርሖም ዘለዎ እምበር ሰናይ ዝገብር ሰብ ኣይፈርሖም እዩ ብካልእ ኣዘራርባ ደገፍቲ ሰናይ እዮም ፀላእቲ እኩይ ከዓ እዮም ቀፂሉ ነቲ በዓል ስልጣን ከይትፈርሆ ዶ ትደሊ ኢኻ ንሱ ንሰናይካ ኢሉ ኣገልጋለ ኣምላኽ እዩ እሞ ይብለና ጳውሎስ ዝስእሎ ዘሎ ዓይነት ግዝኣት ደላይ ሰናይ ኣገልጋለ ኣምላኽ ከዓ ኢልዎ ኣብቲ ቋንቋ ግሪክ ታኦስ ጋር ዲያኮኖስ ኤስቲን ይብል ፎር ሂ ኢዝ ኤ ዲከን ኦፍ ጋድ ዲያቆን ኣምላኽ እዩ እቲ ኣገልጋለ ኣምላኽ ተባሂሉ ተተርጉሙ ዘሎ ዲያቆን ኣምላኽ ተባሂሉ ክትርጎም እውን ይከኣል እዩ
ጳውሎስ ሲኢልዎም ዘሎ ገዛእቲ ወይ ምራሕቲ ኣገልገልቲ እግዚኣብሄር እዮም እወ ሲቪል ጋቨርመንት እዮም ግን ነቲ ሓሳብ ናይ እግዚኣብሄር ዘስምሩ ወይ ከዓ ምስኡ ሰሚሮም ዝኸዱ እዮም ንእከይ ዝፀልኡ ንሰናይ ከዓ ዝድግፉ ሽዑ እንታይ ይብል ሰናይ ግበር ንሱ እውን ክንእደካ እዩ እኩይ እንተገበርካ ግና ኣገልጋሊ ኣምላኽ ነቲ ገባር እኩይ ሲ መቕፃዕቲ ዘምፃሉ ፈዳይ ሕነ እዩ ስለዝኾነ ሰይፊ ንኾንቱ ኣይዕጠቐኒ እሞ ፍራህ ይብለና ማለት እዩ ስለዚ ብመሰረቱ ንሰናይ ዘተባብዕ ንእኩይ ከዓ ዝቐፅዕ መንግስቲ ክኸውን ከሎ ኢኻ ክትግዝኦ ዘለካ እዩ ዝብለና ዘሎ ትፅሑፍ ዋት ኣባውት ኢፍ ኢትስ ዘ ኤግዛክት ኦፖዚት እንተኮይኑ ኸ ኣብ ግብሪ ሃዋርያት ምዕራፍ 4 ክንረኽቦ ንኽእል እዚ ፅሑፍ እዚ ከዓ ግብሪ ሃዋርያት ምዕራፍ 4 ቁፅሪ 18 ጀሚረ እንተ ኣንቢብየ 2-3 ቨርስ ከንብብየ ፀዊዖም ድማ ብስም የሱስ ንሓደ እኳ ከይነግሩ ወይስ ከይምህሩ ኣዘዝዎም ይብለና እዚኦም እቶም ሳንሄድሪን ዝበሃሉ ወይ ከዓ ባይቶ ኣሜሪካ ክብሎም ይኽእል ኣብ ቀዳማይ ክፍለ ዘበን ዝነበሩ እቲ ሃይ ፕሪስት ዝመራሒኦም ክሊቀ ካህናት ማለት እዩ 71 ዝኾኑ እዮም ኣብቲ ማእከል መጋባእያ ኣብቲ ናይ ትግርኛና መጋባእያ ይብሎም ወይ ከዓ ዋዕላ ይብሎም እዩ እዚኣቶም ንጴጥሮስ ንዮሃንስ ፀዊዖም ኣብ ኢየሩሳሌም ተኣምራት ምስ ገበሩ ምስ ነገሩ ኩሉ ናይ ክርስቶስ ወንጌል ድሕሪ ሕጂ ከምዚ ዝበሃል ከይትገብሩ ኢሎሞም ማለት እዩ ጴጥሮስን ዮሃንስን ይብለና ኣብ ቁጥሪ 19 ክሳዕ 20 ዘሎ ግና ንሕናስ ነቲ ዝረኣናዮን ዝሰማዕናዮን ምዝራቡ ክንሓድግ ኣይኮነልናን እዩ እሞ ካብ ንኣምላኽ ንኣኻትኩም እዛዝ ኣብ ቅድሚ ኣምላኽ ቅኑዕ እንተኮይኑስ እስኪ ባዕላትኩም ፍረዱ በልዎም እሞ ሰምዕዎምን ክንቅፅ ኢና ኢሎም ነቲ ሽዑ ዝነበረ ፖለቲካል ፓወር ቶም ሳንሄድሪን ክልቲኡ ሃይማኖታውን ፖለቲካውን ስልጣን ነይርዎም ኢንፋክት ሞር እቲ ሓይሊ ሮማውያን ወላብ ልዕሊኦም ከለዉ እቲ ስልጣን ግን ንዕኦም እዮም ሂቦም ምክንያቱ ሮማውያን ታክስ ምእካብ ጥራሕ እቲ ድሌቶም ነይሩ ስለዚ ክምድለዮም ከም መሓድሮ ነቶም ሳንሄድሪን ወይ ነቶም ባይቶ ክንብሎም ንኽእል ስልጣን ሂቦምዎም ዘይ ወር ዘ ፖለቲካል ፓወር ማለት እዩ ነዚኦም እዮም ዮሃንስን ጴጥሮስን ኖ ኣይንሰማዓኩምን ኢና ኢሎም ተቐይሞሞም ማለት እዩ ስለዚ ነቲ ናይ ጳውሎስ ፅሑፍ እዚ እውን መደገፍቲ ኣለና ክሳዕ ንሰናይ ዝደገፈት ህዝባዊ መንግስቲ ወይ ሲቪል ጋቨርመንት ንብሎ ሂወት ሰብ ክሳዕ ዝዓቀበ መሰል ሰብ ክሳዕ ዘኽበረ ነፃነት ክሳዕ ዝሃበ ኣብ ትሕትኡ ህዝብታት ኩሉ ተኣዚዙ ክኸይድ ይግብኦ እዩ ከምቲ ቃል ኣምላኽ ኣንፃር ናይቲ እግዚኣብሄር ዝደልዮ ሂወት ሰብ እንተ ደኣ ዘጥፍእ ኮይኑ ኣዝዩ እግዚኣብሄር ዝፅየኖን ዝፍንፈኖን ማለት እዩ ምክንያቱ ሂወት ሰብ ምስሊ ኣምላኽ ስለ ዘለዎ ኣብ ዘ ፍጥረት ምዕራፍ 9 ቁፅሪ 5 ቁፅሪ 6 ከምኡ ብለና ሂወት ወይ ከዓ ነፍሲ ናይቲ ሰብ ኣብ ደም እዩ ዘሎ ሞ ደም ሰብ ዘፍስስ ደሙ ከዓ ብሰብ ክፈስስ እዩ ይብል ምክንያቱ ኣምላኽ ንሰብ ብመልክዑ ስለዝፈጠሮ ስለዚ እቲ ትንፋስና ኣብቲ ደም እዩ ዘሎ እቲ ደም ተፈሲሱ ከዓ ሂወትና ተኸይድ ስለዝኾነት እታ ህወት ከዓ ናይ እግዚኣብሄር ስለዝኾነት ንሰብ ክትቀትል ከለካ ሰብ ክትዕምፅ ከለካ ነቲ ነፍሲ ናይ ሰብ ነቲ ነፍሲ ናይ እግዚኣብሄር ኣብ ሰብ ዘሎ ኢኻ ትዕምፅን ትቐትልን ዘለካ እዚ ከዓ ኮምፕሊትሊ ኣንፃር እቲ ፅሑፍ ቃል ኣምላኽ እዩ ስለዚ ነዚ ንዝትገብር እንተ ደኣ ትድግፍ ኮንካ ኣንፃር ኣምላኽ ዳኣ ኢኻ ትኸይድ ዘለካ እምበር ኣንፃር እቲ ክፉእ ስርዓት ኣይኮንካ ትኸይድ ዘለካ እሞ ክትቃወሞ መሰል ኣለካ ብመፅሓፍ ቅዱስ መሰረት ኣንፃር እግዚኣብሄር ክኸይድ ምስ ጀመረ ኣምላኽ ድግፈካ ቅኑዕ ሰብ ከዓ ይድግፈካ ከምዚ ኢለ ብሕፅር ዝበለ ክገልፆ ይኽእል ፓስተር ምዝያ ምስተታተሓሓዘ ሲ ጂ ናብደሲ ደምሰብ ምፍሳስ ንባዕሉ ሓጢኣት ምዃኑ ገሊፅካ እዮ እጂ ክርስትያናት ኣብ ፖለቲካ ክሳተፉ ከም ዘለዉ እውን ዓንተ ወይ ገሊፅካዮ ነርካ ኢኻ ንሳ ከም ሕቶ ከቅርባ ደልየ ነረ ይግብኦም ዶ ይኽእሉ ዶ ንዝብል ሕቶ ትንክይ ኣቢልካ ግን እንድሕር ዳ ንኣብነት ክቃወሙ ከኽእሉ ዶ ንኣብነት ኣብ ኤርትራ ዘሎ ስርዓት ዓንተ ወይ ገሊፅካዮ ክንታይ ዓይነት ስርዓት ምዃኑ እንታይ ዓይነት መንግስቲ ምዃኑ ዘለናይ ኩነታት እውን ብሰፊሑ ብዕምቀት ገሊፅካዮ ኢኻ ሕጂ ከም ኣመንቲ ሲ ኣብ ናይ ተቃወምቲ ደንበ ኣብቲ ንፍትሒ ዝደሊ ኣካል ሕብረተሰብ
ክሳተፉ ይግብኦም ዶ እንድሕር ተሳቲፎም ኮና ምንታብ ተቃውሞ ደንብን ብሓፈሻ ምናልባት ብረት ዝሓዙ ክኾኑ ይኽእሉ እዮም ናብ ከምኡ ገፆም ሲ ክሳተፉ ይግብኦምን ይኽእሉ ዶ ንዝብል ሕቶ እንታይ ትብል? እቲ ፍትሒ ዝበሃል ቃል መፅሓፍ ቅዱሳዊ ቃል እዩ ኣብ ማቴዎስ ምዕራፍ 12:17 ንረኽቦ ኢና። ሓደ ኣምላኽ ኣምላኽ ፍትሒ እዩ። ብሆል ስቶሪ ናይ ክርስቲያኒቲ እግዚኣብሄር ነቲ ዘፍቅሮ ሓደ ወዱ ክሰዶ ከሎ ሂወት ናይ ሰብ ስለዝተዘናብለ ማለት ካብ ብርሃን ናብ ፀልማት ስለዝኸደ ስለዝተሓላለፈ ከምቲ እግዚኣብሄር ዝደልዮ ስለዘይኮነ ኣብ ፀልማት ስለዝነበረ ብርሃን ንኸውፅእ ዘለኣለማዊ ሂወት ንክህቦ ንደቂ ሰባት ኢሉ እዩ ወዲ የሱስ ክርስቶስ ሰዲዱ። እዚ ማለት ከዓ ፍትሒ ይኸውፅእ ደልዩ እግዚኣብሄር። ኣብ መወዳእታ እታ መንግስቲ ኣምላኽ ትበሃል ብሰላም ብርግኣት ብፍቕሪ ብኩሉ ፅቡቅ ዝመልኣ መንግስቲ ፍፅምቲ መንግስቲ ክትከውን ከላ ፍትሓዊት መንግስቲ እያ ትበሃል። እግዚኣብሄር ንህዛብ ፍትሒ የውፅእ ኣሎም ይብል። መሰረት ኣምላኽ ፍትሕን ርትዕን እዩ ይብለና መዝሙር ዳዊት 89:14። ስለዚ እቲ ፍትሒ ዝበሃል ኮንሰፕት ባዕሉ ካብቲ ቓል ኣምላኽ ክንረኽቦ ንኽእል እዩ ማለት እዩ። እሞ ፍትሒ ንዝደሊ ዓመፅ ኣሎ እሞ ፍትሒ ይውፃእ ንዝበለ ምስቲ ናይ ቃል እግዚኣብሄር ዝፃረር ነገር እንታይ ከም ዘለዎ ኣነ ክሳብ ሕጂ ይገርመኒ ማለት እዩ። ብኣንፃሩ ዓመፅን ክፍኣትን ሰፊኑ ንዓመታት ክነብር እግዚኣብሄር ይሕጎስ በዝባሃ ይብሎ? እቲ ቕኑዕ ሰብ ከ እንታይ ይረብሕ ካብዚ? ከመይ ጌርካ ካል ኣነት እከይ ክትኣልዮ? እከይ ኮ ብሰናይ ክልወጥ ከሎ እዩ እግዚኣብሄር ዝሕጎስ። ስለዚ ኣብ ደንበ ፍትሒ ምእታው ክርስትያን ኮይኑ እኳ ድኣ መራሒ ክኸውን ይግቦ ቀዳማይ፣ ምክንያቱ ንፍትሒ ዘተባብዕ ቃል ኣምላኽ ስለ ዘለዎ ንፍትሒ ኢሉ ዝመፀ ክርስቶስ የሱስ ስለ ዘለዎ ማለት እዩ። ንሱ ንህዛብ ፍትሒ ከውፅእ ኣሎም ይኽብለና ከሎ እግዚኣብሄር ብማዕረ ንኩሉ ከዳላድል እቲ ሓያል ነቲ ድኹም ከምዘይዕምፆ እቲ ዝረኸበ ነቲ ዘይረኸበ ባርያ ከምዘይገብሮ ንኩሉ ፍትሒ ገይሩ ዘዳላድል እዩ እቲ ቓል ኣምላኽ ዝነግረና እሞ እቲ ኣማኒ ዝበሃል ቤናይ ሎጂክ እዩ ወይ ቤናይ ፅሑፍ ናይ ቃል ኣምላኽ እዩ ኣብ ፍትሒ ክኣቱ የብሉን ዝብል ምናልባት በዚ ናይ ዝጠቐስካለይ ሮሜ 13 እተኮይኑ ከምዚ ክገልፆ ፅናዕቲ እዩ ጥብቅ ኢሉ ከንብቦ ከፅንዖ ምስ መናበብሮ ናይ ዓለም እውን ከዛምዶ ካብ ዓለም ወፂእና ኣብ ህዋ ኣይኮናን ንነብር ዘለና መላእኽቲ እውን ኣይኮናን ከም ነፍሲ ወከፍ ሰብ ማዕረ ዝኾነ ትዕድልቶ እዩ ዘለና እቲ እምነትና ግን ኣብ ውሽጥና እዩ። ስለዚ ካብዚ ወፃእ ግን ካልእ ፍሉይነት የብሉን። ስለዚ ቅርብ ኢሉ እቲ ወድዓዊ ኩነታት ኣብ ባይታ ዘሎ ርእዩ ቃል ኣምላኻ እውን ርትዓውን ወይ ከዓ ሎጂካል ዝኾነ መደምደምታ ክህበሉ ይላቦ ዳኣ እምበር መልሲ ብዙሕ ክረኽበሉ ይክእል እ ንምንታይ እንዳ ፍትሒ ዘይከይድ ኣዚ ከበርኩም ተከታተልቲ ከምቲ ሰምዖ ትከታተልዎ ዘለኹም ምስ ፓስተር ሙሴ ተምነወ ኢና ዘለና እቲ ክርስትናን ፖለቲካን ዝብል ኣዊና ዝያዳ ንከብርሃልና ንሓቶ ዘለና ማለት እዩ። እንትሕዳ ብዝኾነ ኹን ሕቶ ኣሊኩም ወይ ርእቶ ኣሊኩም እውን ፀኒሕና ቁሩብ ዕድል ክንህብ ኢና። ፓስተር ናባኻ ክምለስ ኣብታ ናይ ሓይሊ ምጥቃም ትብል ከ ከመይ ትርያ? ኣብቲ ሓደ ሰብ ሓደ ኣማኒ ኮይኑ ሓደ ክርስትያን ኮይኑ ኣብ እተን ውድባት ዘለዋ ተፀምቢሩ ብሓይሊ ምጥቃም ዋላ ብረት ክኸውን ክእል ካልእ ክኸውን ክእል ብሓፈሻ ከምዚ ትፈልጦ እውን ንኤርትራ ናፅነት ኣብ ዝካየደሉ ዝነበረ ኩናት ኩሉ ሰብ ተሳቲፍዎ ግን ኣብዚ ናይ ሕጂ እዋን ግን ከም ሓደ ከም ሓጢያት ወይ ከዓ ከምዘይምልከተና ገለ ኹምከ ዝመስልዎ ተሓሳስባታት ኣሎ እሞ ኣብዚ እንታይ ትብለና? መጀመርያ እንኳዕ ጠቐስካያታ ብዙሓት ኣመንቲ
ኣብቲ ብስም ዶብ ዝተሳበበ ኩናት ኢትዮጵያን ኤርትራን ብግሩህ ልቡ ኩሉ ሰብ ከም ዝተሳተፈ ብዙሓት ኣመንቲ እውን ከም ዝተሰውኡ ክንዘንግዕ የብልናን ማለት እዩ። ለዚ ካብኡ እዩ ዝብገስ። ካልእ እውን እቶም ናይ መጀመርያ ናብቲ ፖለቲካ ምንቅስቃስ ጌና እታ ኤርትራ ትበሃል ሓንሳብ እንግሊዝ ሓንሳብ ጥልያን ሓንሳብ ውድብ ሕቡራት ሃገራት ከመናጥልዋ ክደልዩ ከለዉ ኣርባዕታት ሓምሳታት ቀቅድሚ እቲ ፌደሬሽን ማለት እዩ እቶም ኣብቲ ናይ እምነት ፅፍሕታት ዝነበሩ ኣቦታት ናብቲ ፖለቲካዊ ውድባት ኣትዮም ቅድሚ እቲ ናይ 61 ብረታዊ ቃልሲ ምልዓሎም ዝጀመርዎ ኣመንቲ ምዃኑ ከዓ ህዝቢ ኤርትራ ክዝንግዕ የብሉን ማለት እዩ። እንታይ እዩ ቃል ኣምላኽ ፍትሒ ስለ ዘስተምህረና ነቲ ብቕኑዕ ልቡን ብክፉት ልብን ብሓልዮት ናይ ሰብን ዘንብቦ ፍትሒ ኣሎ ዶ የለን ኢሉ እዩ ዝርኢ ኣብ ህዝብታት ማለት እዩ። እቶም ኣቦታትና ከዓ ክሳዕ ነቲ መፅሓፍ ቅዱስ ምትርጓም ዝበቕዑ ማለት እዮም። ኣንበብቲ መፅሓፍ ቅዱስ ወይ ከዓ ኣፍቀርቲ መፅሓፍ ቅዱስ ዝበሃሉ ዝነበሩ እዚኦም ኣብቲ ቃልስታት ኣትዮም ኣብቲ ኢረደንቲስት ዝብል ወይ ከዓ ኣፍቀርቲ ሃገር ድሓር እውን እቲ በዓል ማሕበር ፍቅሪ ሃገር ዝበሃል ዝተመስረተ እቶም መጀመርያ ዝነበሩ እሳቶም ምዃኖም ክዝንጋዕ የብሉን ማለት እዩ። ገለገለ ንምጥቃስ ከም በዓል ኢሳቅ ተወልደ መድህን ኣለው፣ ከም በዓል ዕቁቢት ባይሩ ዕቁቢት ኣለው፣ መምህር ባይሩ ዕቁቢት፣ በዓል ኣበይ ወልደ ኣብ እውን ኣለው ሓቢኡ። ስለዚ እዚኣቶም ዝኣመሰሉ ኣዝዮም ክርስትያናት ግን ከዓ ንፍትሒ ናይ ህዝቦም ዝተቃለሱ ኣብ ቅድሚ ኣምላኽን ኣብ ቅድሚ ሰብን ከዓ ፅቡቅ ሽምን ዛንታን ዘትረፉ ምዃኖም ክንዝንጋዓ ይግባኣናን ማለት እዩ። ኣብቲ ናይ ዝሓተትካኒ ክሳዕ ናይ ብረት ምልዓል ዝብል ካብ ጥንቲ ጀሚሩ ብፍላይ ግን ካብ ማእከላይ ዘበን እታ ቤተክርስትያን ኣብቲ ኣፋፍ ሕማቅ ኩነታት ክኸውን ከሎ ህዝብታት ኣዝዩ ዓቐኑ ዝሓለፈ ሕሰም ክረክብ ከሎ ካብቲ ሕሰም ንምግልጋል ወይ ካብቲ ኤክስትሪም ዝኾነ ምፅናት ናይ ሰባት ንምክልኻል ንዕኡ ንምግታእ ተባኢሉ ሓይሊ እንተተጠቐምና እውንሲ ከም ፅድቂ ክቁፀረልና ይኽእል እዩ ዝበሃል ቴዎሪ መፅኡ። እንታይ ይብልዎ ዩስ ኣብ ቤሎም ይብልዎ ብቋንቋ ላቲን፣ እንታይ ክንብሎና ብቋንቋ እንግሊሽ ጃስት ዎር ቴዎሪ ይብልዎ። እንታይ ማለት እዩ ጽድቃዊ ኩናት ንድፊ ሓሳብ ክንብሎ ንኽእል። ኩሉ ኩናት እከዩ ይብሉ ኦል ዎር ኢዝ ሮንግ። ግን እቲ ዝኸፈየ ኤክስትሪም እንተደኣ መፅኡ ንኣብነት 1,000,000 ዝኾኑ ህዝብታት ንኽተድሕን 100,000 ሰባት እንተተኸፍሉ እውን ዝሓሸ እዩ ዝብል ኣባህላ ኣምፂኦም ማለት እዩ። ምክንያቱ ወሰን ኢልካ ምፅናት እንተደኣ መፅኡ ኢድካን እግርካን ኣጣሚርካ ይኮንካ ትሪኢ፣ ምክንያቱ ይጠፍእ ኣሎ፣ እቲ ዝኸፍአ ነገር ይግበር ኣሎ ማለት እዩ። ስለዚ ነቲ ዝኸፍአ ነገር ክተጉድሎ ብዝዓበየ ምእንቲ ብውሑድ ቁፅሪ ዋጋ ከፊልካ ክተድሕኖ እንተደኣ ትኽእል ኮንካ ሲ ጽድቂ እዩ ዝብል ቤተክርስትያን ኣብቲ ማእከላይ ዘበን ተሰሚዓትሉ። እዚ ካብ ቀደም እውን ነይሩ እዩ ካብ በዓል ሮማን ኢምፓየር በዓል ሲሰሮ ዝበሃሉ ሰነተራት ዝፀሓፍዎ ፅሑፋት እውን ኣሎ። ኣብ ክርስትና እውን በዓል ኣጎስቲኖስ ከምኡውን በዓል ቶማስ ኣኳይነስ ዝሰዓብዎ ቴዎሪ እዩ ማለት እዩ። ስለዚ ይጥቀምሉ እዮም። ንኣብነት ይኹን ኣይኹን ናይ ህዝብታት ፍርዲ ክኸውን እዩ። ቢንላዲን ኣብዚ 2001 ነዘን ታወራት ዓበይቲ ከፍርሰን ከሎ ጆርጅ ዳብልዩ ውሽ ኩናት ክእውጅ ከሎ ማለት እዩ ጃስት ዎር ቴዎሪ ኢሉ እዩ ማለት እዩ። ምክንያቱ ብማይት በሽሓት ዝቁፀር ህዝብና ካብ ዝሃልቕ ነዚ ሰብ ዝረኺብና ክነጥፍኦ ኣለና ምስኡ ከዓ ብዙሕ ነገር ሓዋዊሶም ማለት እዩ። ሕጂ ኤግዛክትሊ ከም ሞዴል እቲ ናይ ኣሜሪካን ዒራቅን ኩናት ክንጥቀመሉ ይንኽእልን፣ ግን ብስም ከምኡ እዮም ተስዮም። ኣብቲ ናትና ኩነታት እንተመፂእካ ግን ንሕና ብፍላይ ካብ 2000
مقصالي هلاونتنا اب حصير جزي خنا راغاغص انت زيكيلنا يطراطر يا نتا ايرترات بحال هاجرناون ازيو سينسرلي اب مترطار ياتي مالتي كسع كمز زخيد انت اخوينو مالتي ناتي انجاستس زغبر زلو بجاست وورد ثيوري هيوت سبات نمدحان مالتي كاب قصالي هيوت سبات زطف زرق خاب زصنت ترف من تخركبو هيوت سبات نقطه صنت بزوا حاجه واغا كسع برت محز انت تختلكا ناتي قتلت نقطه ودن نقطه قارص طفات ناي سبات نقطه دحن زكال يو كنبل نقلبتي تيورو مسر قال ما صحاب كل ساعه وتقصات على دون ذا حسين انا زخيل نامنت كريستوس خن حيل ستقوم لغات امتات كلام يسوس كريستوس بجلسي حاله ممسيو ولا حساب بسقلت مبسحيو سنه ملكوتاو مخنياتي ستيولوجيكال ريزن ايو امبر كلوتي قبل علتهم مراح تزنور بتشعو جزيه زبلو زنبره بزح تقاوماتاتي نهيرودوس يقاوم نهيرونت مراحي ازوم تقسكو ما قديم السان هيدرين زبهالو اما حدرتنا اسرائيل بقلتي يقاوم نيرو نسوم يوم كا يحليفهم نهزاب زهابو مالتي سلازي اثمقوام نا يسوس كريستوس فوكال نيرو ميشن منتيو غيتا يسوس كريستوس جن سنمولوكوتاوي ميشن سلازخونه انا سي نيوتي بعلي داريد كا يركبانبر سلطان املاح انت زهيبكاس ولا حنت نقدر تجبراي تقلني خايلون بيلاطوس داي مالتيو داي مدايلو يسوس كريستوس بعلو يخصك المغنياتو theological reason ادا حقيات دم كخفل سلازلوا اذا انا بتاقدي مزبلكو ويز منلس مالتي دم سب مثل املاح سلازلوا املاح نتز فسس دم كحاصدل املاح كا فتحو سلازونه جاست سلازونه يهون يلطرح قدفو ايدلين انتايدا ود يسوس كريستوس نتاز فسس دم نعاقت كانيرو مالتي لذي جاستس يفصيمو زي ابير نزي علامات سلازمصه اتنا يسوس كريستوس امصاصا قربتي فليز بلاي مالتي بزح سب سلاز حتت يسوس كريستوس كم زيرو كم زي غبران غلس لزبل مالتي اتم حواريات جن بغلص كم زبل كوها يقاومون ي صاررو من ونيرم ابولي كيدان جن بزح عينت مالت اسرائيلويان فلسطيناويان بخوينات زي ابيهر حليفون فلسطيناويان يهبوم نيرو ومون اسرائيلويان نتم غرابت زلو نغزي ابيهركم رخو خلو يحليفو نتم غرابتهم يهبوم نيرو مالتي بسيفم بغرادين يمزاتو بوم نيرو مالتي نبعلو كاب جبصين اب كنعان كاتو خلو كنداي حزبتات يمرغاغي صماتيم اسرائيلويان እንዴ ህዝቢ ሞይ እንዴ ሐድታት ማለት ሆሙ ጌሮም የማ በእስራኤል መሬት ረኺቦም ለዝካለ አርእስት ኸውን ይትግን ብዙህ ፊናት ንርኢና ቃል አምላክ ኮሊለ አራይ አዚ ኸበርኩም ተኻታተልቲ አብዚ ጉዳይ ዚ ሁቶታት እንተሊኩም ወይርኢቶ ኽትወት ተደሊኹም ከደውለ ላይ ትኸሊኹም ካብ ሕጅ እንደሐር بتي ناي مسنجر تحدوي لكم لي بغتا نفسر مسي حطوهم كتقربوا تخليهم وي كاريتهم غابز جود دايز يون لكم حساب لكم ريتو كتكافل تخليهم مالتي باستر نابا خمل اسكم امنتي كم كريستيانات ابزناي جود داي هاجرنا ابز حجيوان سقطا بممرات وي قال امات بمخان وي كا نتسرعات بمدغافسي مصحف قدوس انتي بلنا وي كا اغزابير بخميدرينا مسلكه